ሰላም ክቡራት ሰማዕትና፣ ከመይ ቀኒኹም? ሰላምን ጥዕናን ክኾነልኩም እናተመነና፣ እምበኣርከስ ከምቲ ልሙድ ሎሚ እውን 10ይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ሒዝናልኩም መጺና ኣለና። ቅድሚኡ ግን ካብ ዝሓለፈ ውሑድ ከዘኻኽረኩም። ፌበንን ሄለንን ኣብቲ ጸልማት ኮይነን ዕላለን ከም ዝቐጸላን፣ እንተኾነ ሄለን ብዘረባ ናይ ፌበን ቅጭ ስለ ዝመጻ በቲ ጸልማት ገዲፋታ ንገዛኣ ከም ዝኸደትን፣ ፌበን መሓዛኣ ገዲፋታ ብምኻዳ ብዙሕ እናስተማሰለት ኣብ ሓሳብ ከም ዝኣተወትን፣ ኣብ መወዳእታ ሓሳባ ናይ ዮናስ ነገር ከምዚ ኢላ ዝሰልጣ ኮይኑ ስለ ዘይተሰምዓ፣ ናብ ስደት ንኽትከይድ፣ ብኢትዮጵያ ንኽትሰግር፣ ሰጊራ እውን ናብ ኤሮጳ ንኽትኣቱ፣ ደሓር እውን ንዮናስ ፍቕራ ገሊጻ ናብቲ ዝኣተወትሉ ቦታ ንኽትወስዶ ምስ ነብሳ ተሰማሚዓ፣ ካብቲ ኮፍ ኢላትሉ ዝነበረት ቦታ ብምትንሳእ የእጋራ ኣዳላደለት። ኣብዚ ኢና በጺሕና ኔርና። 10ይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን እንታይ ሒዛትልና ክትመጽእ ሓቢርና ንከታተል። ፌበን የእጋራ ድሕሪ ምድልዳላ ናብቲ ብጸልማት ድነን ወርሕን ብምጉልባብ ቦራይ ቦራይ መሲሉ ዝነበረ ኣኻውሕ ብምዝላል እናነጠረት ነቲ ብሓንጎላ ተጻዒኑ ዝነበረ ሓሳባት፣ ማለት ጉዕዞ ስደታ፣ ንእጋራ ብምልኣኽ ጉዕዞኣ ፈለመት። ሄለን ነታ ብልቢ ትፈትዋ መሓዛኣ ኣብቲ እዋን ዘይብሉ በቲ ጸልማት በይና ድሕሪ ምግዳፋ፣ ነቲ ኩሉ ጸልማት ናይቲ ዓዲ ብምስጋር ኣብቲ ከባቢ ገዛውታ ድሕሪ ምብጻሓ፣ ናብተን ተመራሪሐን ዝኸዳ ዝነበራ ኣንስቲ፣ ማለት ኣደይ ገነትን ኣደይ ኤልሳን፣ ብጉያ ድሕሪ ምጽንባራ፣ ክትብል ናይ ሰብ ኣሎ ብድሕሬኽን ዘስምዕ መልእኽቲ ናብ ሰማዒ እዝነን ወርወረት። ኣደይ ኤልሳ ነታ ብድሕሪኤን ኮይና እሕሕ እትብል ዝነበረት ጎርዞ፣ "መን ኢኽንቲ?" ክብላ ተደሃይኣ። "ዋይ ኣንቲ ስደ፣ ኣነ ሄለን እየ፣ ኣሻቒለኪ ዶ ሓዲረ?" ክትብል ብስክፍታ ርእሳ ኣለነት። ኣደይ ገነት ነታ ኣነ ሄለን እየ እትብል ድምጺ ምስ ሰምዓ፣ "ወይ ኣነ ጓለይ፣ ኣንቲ ሄለን ሓፍትኺ ኸ ገለ ጎፍ ኣይበለትክን?" ክብላ ኣብ ኣዒንተን ንብዓት እናተቖጻጸረ ተዛረባኣ። ኣደይ ኤልሳ ድሮ ካብቲ ሻቕሎት ግልል ብምባል ኩነታት ዝሓደሮ ኣደይ ገነት እውን ስለ ዘደንገጸን ኩነታተን ንምርግጋእ ኣበይ ጸኒሕኪ ዝብል ሕቶ ንጸጋም ብምግዳፍ፣ "ኣንቲ ሄለን ጓለይ፣ ሓቀን እየን፣ ኣይተራኸብክንን ዲኽን? ኣበይ ኣላ ፌበንከ?" ክብላ ተዘረባኣ። ሄለን ነቲ ፌበን ኣበይ ኣላ ዝብል ዘረባ ምስ ሰምዐት፣ ንኽትምልስ ኣብ ዝተዳለወትሉ፣ ኣዲኣ እውን ብዛዕባ ፌበን ብምሕታተን እናተገረመት፣ ነቲ ክትምልሶ ዝሓሰበት ብምግዳፍ፣ ናብ ኣነ ዘይብል ማዕበል ሓሳባት ከምዚ ብምባል፣ "እዋ፣ ኣንታ እምበር ድኻ ብጥዕና ኣላ እያ እዛ ኣደይሲ? ከምዛ ምሳ ዝጸናሕኩን ዝሓደርኩንሲ ጥር ኢላ ናይ ፌበን ትሓተኒ? ብዛዕባ ኩነታተይ ከ ዘይትሓተኒ? ናተይ ከይፈለጠትስ?" ክትብል ብድጋመ ነዛ ሓሳብ ኣኳማስዐታ። ኣደይ ገነት ኣብ ምንታይ ዲቕ ዝበለ ሓሳብ ከም ዝኣተወት መሓዛ ጓለን ማለት ሄለን ከይፈለጣ መልሲ ምስ ደንጎየተን፣ "ኣንትን ኤልሳ እምበር ዶ ደሓን እያ እዛ ጓለይ? ክብላ ድሕሪ ምዝራበን፣ ካብቲ ርሒቐንኦ ዝነበራ ናብቲ ፍንትት ኢላቶ ዝነበረት ቦታ ቅርብ ብምባል፣ ኣንቲ ሄለን ጓለይ፣ ኣይደሓናን ድያ? ናበይ ድያ ከይዳ? እንታይ ደኣ ኣብ ማዕበል ሓሳብ ኣቲኺ? እዛ ልበይ እኮ ኣብዛ ዝበነይ ሰቒልክያ። እንታይ ዶ ኮይነ እያ ፌበን? ክብላ ብድጋሚ ሓተትኣ። ክብሮም ኣብቲ እንዳ ኣቦይ ኣስመላሽ ማለት እንዳ ዮናስ በጺሑ ድሕሪ ደሃይ ሓፍቱ ምስኣኑ ናብ ገዛ ምስ ተመልሰ፣ ኣብቲ ገዛ ዘይከም ትጽቢቱ ዝኾነ ሰብ ስለ ዘይጸንሖ፣ እናንጸርጸረ ካብቲ ገበላ ብምውጻእ ኣብ ሓንቲ ዓንዲ ተጸጊዑ ብሕርቃን የዒንቱ ብናይ ንብዓት ፈትሊ ብምስፋይ ኣብ ዓጋቲ ዘይብሉ ሓሳብ ክኣቱ ተራእየ። ፌበን ነቲ ኩሉ ብድሆታት እምባን ኩርባን በቲ ጸልማት ብፍርሒ ኣካላታ ራዕራዕ እናበላ ኣብቲ ዶብ ምስ በጽሐት ንነብሳ ኣብ ተጠንቀቕ ኣእተወታ። ቀስ እናበለት ቀስ እናበለት እውን ጉዕዞኣ ብፍሑኽ ፍሑኽ ጀመረት። ብሓደ ሰምሳሪ ተመሪሖም ዝኸዱ ዝነበሩ ሽዱሽተ ኣወዳትን ሓንቲ ጓልን ኣብቲ ማእከል ድፋዕ ምስ በጽሑ ግን፣ ምስቶም ሓሙሽተ ኣባላት ብስርሒት ተላኢኾም ኣብ ቅድሚት ዝጸንሑ ኣብ ሓንቲ ጸባብ ሽንጭሮ ጎፍ ንጎፍ ተራኸቡ። ንእለቱ እውን "ደው በል!" ዝብል ድምጺ ካብቶም ኣባላት ተፈነወ። ቅድሚ ኩሎም እቲ ሰምሳሪ ምስቲ ቅድሚ ሕጂ ዝጸንሖ ኬዛትን ዘለዎ ሽግራትን ብምንጽጻር፣ "ሕጂ እንተተታሒዘ ኣኺሉኒ፣ በቃ ሞይተ ማለት እዩ። ኩሎም ሞት እያ፣ እንተሒዞምኒ ሞት እያ፣ ክሃድም ተኪሶም ክቐትሉኒ ሞት እያ። በቃ ክሃድም ጥራሕ እዩ ዘለኒ። ካብ ክተሓዝ ዕድለይ ክርኢ ክፍትን ጥራሕ እዩ ዘለኒ" ብምባል ንየማን ገጹ ሃደመ። እቶም ኣባላት ብቐጥታ "ደው በል፣ ደው በል፣ ኣታ ወዲ ነብስኻ ከይተሕስር" ዝብል መልእኽቲ ድሕሪ ምምሕልላፎም፣ ከላሽኖም ብምዕማር ኣብ ተጠንቀቕ ኣተዉ። እቲ ሰምሳሪ ኣብ ናይ ውሽጡ ማዕበል ሓሳብ ብምእታው፣ "ዘይኩሉ ሞት እዩ፣ ምሟተይ ዘይተርፈኒ ኸኣ ዕድለይ ክርኢ ክፍትን ጥራሕ እዩ ዘለኒ" ብምባል ካብቲ ዝነበሮ ጉያ ወሲኹ ብናህሪ ቀጸለ። እቶም ኣባላት፣ "ኣታ ወዲ ነብስኻ ከይተሕስር፣ ኣታ ወዲ ደው በል፣ ከይትንቀሳቐስ" ክብሉ ድሕሪ ምዝራቦም፣ ብቐጥታ በብዘለውዎ ተኹሲ ከፈቱ። እቶም ዝተረፉ ሽዱሽተ ኣወዳትን ሓንቲ ጓልን እውን በቲ ተኹሲ ተሸርሺሮም የማነ ጸጋም ፋሕ ብምባል ኣሰር እቲ ሰምሳሪ ሰዓቡ። መሬት ብተኹሲ ዕምብር መሰለት። ፌበን ነቲ ኩሉ ድፋዓት ድሕሪ ምስጋራ፣ ኣብቲ ብተኹሲ ዕምብረ መሲልሉ ዝነበረ ከባቢ ምስ በጽሐት፣ ብፍርሕን ስንባደን ንነብሳ ኣብ ተቐምጣ ጠፍኣ። ናብቲ ስንጭሮታት ብምእታው ንነብሳ ንኸተዕቁብ ተጸግዐት። እቶም ኣባላት በብዘለውዎ ኮይኖም ዝትኩስዎ ዝነበሩ ናብቲ ፌበን ዝነበረቶ ስንጭሮ ብምምጻእ መቓልሕ ነእዛና ነውጺ ፈጠረላ። ፌበን በቲ ኩነታት እናተረበሸት፣ "ኣንቲ ኣደይ መዓረይ፣ ኣንቲ ኣደይ መዓረይ፣ በጃኺ ኣውጽእኒ። ወይ ኣነ፣ ወይ ኣነ እንታይ ዝገብሮ? ኣንቲ ወላዲት ኣምላክ፣ ኣንቲ ኣደይ ማርያም በጃኺ፣ ኣንቲ ወላዲት ኣምላክ ባዕልኺ መሓርኒ። እውይ ኣነ፣ እውይ ኣነ እንታይ ዝገብሮ? እናበለት ብፍርሒ ኣጻብዕታ ቆራዕራዕ እናበለት ከይተረድኣ ብሽንቲ ክዳና ኣጠልቀየቶ። 10ይ ክፋል ኣብዚ ይፍጸም። መበል 11 ክፋል ይቕጽል። እምበኣርከስ ክቡራትን ክቡራንን ሰማዕትና፣ እንተፈቲኹማ ላይክ ኣይትብቀቑ። ሃናጺ ዝኾነ ርእይቶታትኩም ኣብ ኮመንት ክትገድፉልና ብትሕትና ንሓትት። ሸር፣ ሳብስክራይብ ኣይትረስዑ። ጠጥዑሙ ንዓኹም።